ኣምላኽ ክንጽሊ ኢና። መዘምራን ጎይታ ባርኽኩም። ኢየሱሰይ ቃልካ ትዛረበኒ ክሰምዓካ። ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ ትዛረበኒ ክሰምዓካ። ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ካብ ቃል ኣምላኽ ሓደ ቃል ከንብብ እየ እሞ፣ ኣቱም ፍቑራተይ፣ ኣምላኽ ነቲ ነቶም ቅዱሳን ዘገልገልኩሞን እተገልግልዎም ዘለኹምን ግብርኹም ንስሙን ዝገበርኩሞ ፍቕርኹምን ዝርስዕ ገፋዒ ኣምላኽ ኣይኮነን። ኣቱም ፍቑራተይ፣ ኣምላኽ ነቲ ነቶም ቅዱሳኑ ዘገልገልኩሞን እተገልግልዎ ዘለኹምን ግብርኹምን ንስሙ ዝገበርኩሞ ፍቕርኹምን ዝርስዕ ገፋዒ ኣምላኽ ኣይኮነን። ብሩኽ ኣቦ፣ ስለ ዝነበረና ናይ ኣምልኾ ግዜ ነመስግነካ። ሕጂ እውን ብቓልካ ስለ ትዛረበና ነመስግነካ። እግዚኣብሔር ኣምላኽ፣ እንሆ ንባርያኻ ምስትውዓል ክትህብ ጎይታ፣ ንቓልካ ብመንፈስካ ንነፍሲ ወከፍ ክትገልጽ፣ ብየሱስ ክርስቶስ ስም ነዚ ግዜ እዚ ንዓኻ ኣሕሊፍና ንህበካ ኣለና። ብመንፈስካ ተዛረበና፣ ኣእምሮ ሰብ ኣይዛረበና። ጎይታ፣ ንቓልካ ባዕልኻ ግለጾ፣ ብሽም የሱስ ኣሜን። ኣምላኽ ይመስገን። ከመይ ቀኒኹም? ደሓን ዶ ቀኒኹም? ኣምላኽ ይመስገን። ሎም መዓልቲ ኣርእስትና ንኣምላኽ ምግልጋል ዓስቢ ኣለዎ እያ ትብል፣ ከምታ ኣብ መጀመርያ ዘንበብክዋ ማለት እዩ። እታ ኣብ ዕብራውያን 6:10 እየ ከንብብ ጸኒሐ። ንኣምላኽ ምግልጋል ዓስቢ ከም ዘለዎ ሎም መዓልቲ ብቓል ኣምላኽ መሰረት ክንርኢ ኢና። ንፈልጦ ኢና፣ ግን ብቓል ኣምላኽ ጌርና ድማ ክንድግፎ ስለ ዘድልየና ወይ እውን መዘኻኸሪ ስለ ዘድልየና ማለት እዩ። እምበኣር እቲኣ ናይ መጀመርያ ዝረኣናያ ጥቕሲ ከምታ ዝረኣኹሞ ማለት እዩ። ገለ ነጥብታት ኣብኡ ተዛሪቡ ኣሎ ማለት እዩ። ካብቲ ገለ ዝበሎ ማለት እዩ፣ ንኣሕዋት ወይ ድማ ንህዝቡ ዘገልገልኩሞ ኣገልግሎት ኢሉ ማለት እዩ፣ ኣይርስዕን ኢሉ ማለት እዩ። እንደገና ንኣምላኽ ዘለኩም ዘርኣኹሞ ፍቕሪ ዝርስዕ ገፋዒ ኣምላኽ ኣይኮነን። እቲኣ ገፋዒ ትብል ነገር እየ ቁሩብ ክሪኣ ማለት እዩ ኣብዚኣ። ምናልባት እንታይ ኢና ኣብዚ ንርኢ ዘለና? እግዚኣብሔር ኣምላኽ እቲ ሎሚ ንገብሮ ማለት እዩ፣ ኣብ ሓደ እዋን ዓስቢ ከም ዘለና ይነግረና ኣሎ ማለት እዩ። እቲ ሎም መዓልቲ ኣብ ነፍሲ ወከፍ ንህዝቡ ንገብሮ፣ ንቤቱ ንገብሮ፣ ንዕኡ ንገብሮ ነርእዮ ፍቕሪ ኣብ ሓደ እዋን ዓስቢ ከም ዘለዎ እዩ ዝገልጽ ማለት እዩ። መደገፍ ጥቕስታት ብዙሕ ክንርኢ ኢና። ከምቲ መዘምራን እኳ ዳርጋ እቲ ወዲኦምለይ እዮም መስለኒ እቲ ግዜ። ብዝተኻእለኒ መጠን ቅልጥፍ ቅልጥፍ ክብል እየ ማለት እዩ። ከም መበገሲ ክኾነና ነዚኣ ክሓስብ ከለኹ ወይ ድማ ኩል ግዜ ትዝከረኒ እንታይ እያ? ኣብ ሱዳን፣ መቸም ሱዳን ብዙሕ መብዛሕትና ተቐሚጥና ኢና፣ ገሌና ተኺልና ዝመጻና ኣለና። ኣብ ሱዳን ዝኾነ ስራሕ ጀሚረ ወርሒ ምሉእ ተመላሊሰ ማለት እዩ። በቲ ጸሓይ፣ በቲ፣ ኤኒወይ ናይ ሱዳን ትፈልጥዎ ኢኹም ማለት እዩ። ድሕሪኡ እቲ ዘስርሓኒ ሱዳናዊ እዩ፣ ካብ ደገ ድማ ዝመጸ እዩ። ደሞዝ ምስ በልክዎ ኢንሻላ ቡክራ ብለኒ ማለት እዩ። ደሞዝ ምስ በልክዎ ኢንሻላ ቡክራ ብለኒ ማለት እዩ። እዚ ኩሉ ዝሰራሕክዎ ናይ ዓመት፣ ሶሪ፣ ናይ ወርሒ በቲ ጸሓይ ንመዋሳላ ዝኸፈልክዎ ካልእ ካልእ ዝገበርክዎ ሲ እንታይ ገይርኒ? ገፊዕኒ ወይ ድማ ኣይከፈለንን። ሕጂ ምስዚ እየ ከተሓሕዛ ማለት እዩ። ኣብ ህይወትና ብዙሕ ነገር ከምዚ ሉዝ ዝገበርናዮ ነገር ክህሉ ይኽእል እዩ። ግን ብፍላይ ብግፍዒ ዝተዓመጽካዮ ነገር ትዝክሮ ኢኻ። ካብ ናይ ሱዳን ዝዝክረን ንሳ ሓንትን እታ ካልኣይቲ ድማ ንቤተ ክርስቲያን ሲ ካብዚ ኣዋጽኡ ተባሂልና ወይ እውን ኣዋጺእና ማለት እዩ። ምኽንያቱ ዝሰራሕናያ ቸርች ነይራ ኣብ ሱዳን፣ እቶም ትፈልጡ ማለት እዩ። ሕጂ ክንህበኩም ሲ ክንድዚ 8,000 ድዮም 10,000 ኢሎሞ። ስለዚ ነቶም ናይ ቀደም ኣብኡ ዝነበርና ሰልዲ ዋጹ ተባሂልና ኣዋጺና ዓዓቕምና ማለት እዩ። ድሕሪ ዝተወሰነ ነቶም ቸርች እውን ወሲዶማ፣ ነቲ ዘዋጽዎ ሰልዲ እውን ወሲዶሞ ማለት እዩ። ሕጂ ኤኒወይ ኣመንቲ እዮም። ኣመንቲ ክትብሎም ከቢድ እዩ። ኤኒወይ ናይ ኣብኡ ናይ ዘለዉ ናይቶም ናይ ሱዳን ምሽ ኣመንቲ ኣለዉ። እቶም ንሕና እኳ ጸለምቲ ዲና ንብሎም ወይ ንሕና እውን ነብስና ጸለምቲ ስለ ዝኾነ ጅኑብ ማለት እዩ። ሕጂ ናይቶም ጅኑብ እያ ነይራ። መምለኺ ስለ ዘይነበረና ሂቦምና። ድሕሪ ጽቡቕ ጌርና ምስ ኣስራሕናያ ክጥምትዋ ጀሚሮም። ምስ ጠመትዋ ኦኬ ሃቡና ኢሎም። እዚ ኩሉስ ኢንቨስት ጌርናላ፣ እዚ ኩሉ ሰሪሕናያ፣ ኣዳራሽ ጌርናያ ገለ እሞ ክንድዚ ሰልዲ ሃቡና ምስ ተባሃለ እታ ሰልዲ እውን ተወሲዳ፣ እታ ቸርች እውን ተወሲዳ ማለት እዩ፣ ወይ እውን እታ ቢልዲንግ ድሓን። ሕጂ ኣብ ናይ ሰብ ነገር እንታይ ኣሎ? ዝዓየኻየሉ ዘበልካዮ ነገር እንታይ ክገብረካ ክእል እዩ? ክገፍዓካ ይኽእል እዩ ማለት እዩ። ኣምላኽ ግን ገፋዓ ኣምላኽ ኣይኮነን ኢሎ ማለት እዩ። እቲ ንጎይታ ኢልኩም ዝገበርኩሞ ነገር ኢሉ ማለት እዩ። እቶም ምናልባት ንጎይታ ዳይሬክት ክንገብር ንኽእል ከይንገብር ንኽእል፣ ሕጂ ዛትስ ዋይ እዩ ድማ ንቅዱሳኑ ዝገበርኩሞ ኣገልግሎት ሲ ኢሉ ማለት እዩ። ኣምላኽስ እንታይ ይገብረኩምን እዩ? ዓስብኹም ክህበኩም እዩ። መዓልቲ ኣለዎ ማለት እዩ። ሉቃስ 1:5 ሓደ ቃል ከንብብ እየ ማለት እዩ። እዛ ቃል እዚኣ ብዛዕባ ዘካርያስ እያ ትዛረብ። ዝሕግዘኒ ሰብ ተልዩ፣ ምኽንያቱ ገለገሊኡ ጥቕስታት ክህልወኒ ይኽእል እዩ። ገሊኡ ጥቕሲ ኣብኡ ከለኹ ከም ሓሳብ ክነግረኩም እየ ማለት እዩ። እዚኣ ግን ኣገዳሲ ስለ ዝኾነት ኤርሚላ ክበካ፣ ኤርሚላ ክሕግዘኒ እዩ ምናልባት። 1:5። ብዘመን ሄሮዶስ ንጉስ ይሁዳ ካብ ክፍሊ ኣብያ ዘካርያስ ዝበሃል ካህን ነበረ። ካብ ኣዋልድ ኣሮን ከኣ ኤልሳቤጥ እትበሃል ሰበይቲ ነበረቶ። ክልቲኦም ከኣ ኣብ ቅድሚ ኣምላኽ ጻድቃን ነበሩ። ብኹሉ ትእዛዛት እግዚኣብሔር ሕጋጋቱን ብዘይ ጉድለት ዝኸዱ ነበሩ። ኤልሳቤጥ መኻን ነበረት እሞ ውሉድ ኣይነበሮምን። ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ። ኮነ ድማ ብተራ ወገን ኣብ ቅድሚ ኣምላኽ ግብሪ ክህንነት ክገብር ከሎ ከም ልማድ ካህናት ናብ ቤተ መቕደስ ኣምላኽ ኣትዩ ዕጣን ክዓጥን ዕጫ በጽሖ። በቲ ግዜ ዕጣን ከኣ ኩሉ እቲ ብዙሕ ህዝቢ ብወጻኢ ኮይኑ ይጽበዮ ነበረ። እቲ ብወገን የማን መሰውኢ ዕጣን ድማ መልኣኽ እግዚኣብሔር ደው ኢሉ ተራእዮ። ሓራይ ይኣኽለካ፣ ጎይታ ባረካ። እታ ቀንዲ ደልያ ዘለኹ ማለት እዩ፣ ከም ልማድ ክህንነት ዕጣን ክዓጥን እንታይ ገበሮ ኢሉ? ዕጭ በጽሖ ወይ ድማ ዕጫ በጽሖ ኢሉ ማለት እዩ። ቀደም ክህንነት ሓደ ብትውልዲ እዩ ነይሩ። ድሕሪኡ ግን ናብ ጎይታ ዕጣን ክትዓጥን ትኾንካ ብዕጫ እዩ ነይሩ። ከምዚ ማንም ስቕ ኢሉ ዝረኽቦ ኣይኮነን። ከምዚ ምስ በጽሓካስ ኮንግራጁሌሽን ኢኻ ትበሃል። ክትዓጥን ብምኽኣልካሲ ናብ ቤተ መቕደስ ኣቲኻ ዕጣን ንኣምላኽ ትኽ ኢልካ ክትዓጥን ብምኽኣልካ እቲ ምእንቲ ክስታይ ኣብ ዓመት ዝኣቱ ደሓን ናብኡ ከይንኸይድ፣ ኣብ ዓመት ሓንሳብ ዝኣቱ ናብኡ ከይንኸይድ ማለት እዩ። እቲ ኖርማል ቀዳም ቀዳም ወይ ድማ ሰንበት ሰንበት ድዩ እቲ ዕጣን ዝግበር ሲ ንኽትዓጥን ሲ ብዕጭ ዝበጽሓካ ማለት እዩ። ብተራ ከይኮነስ ብዕጭ እዩ። ምኽንያቱ ኣምላኽ ክውስኖ ኣለዎ ኢሎም ስለ ዝሓስቡ ማለት እዩ። እቲ ዕጭ ምስ በጽሓካ ኮንግራጁሌሽን ትበሃል ወይ ድማ ዓብዪ ተውህቦ እዩ ማለት እዩ። ምናልባት ኣብ ሓድሽ ኪዳን ኩላትና ኣገልገልቲ ኣምላኽ ኢና። ከም ብሉይ ኪዳን ኣይኮነን ማለት እዩ። ኣብ ብሉይ ኪዳን ናብቲ ኣምላኽ ዘለዎ ወይ ድማ ናብቲ ናይ ጎይታ ነገር ክትበጽሕ ብክንደይ ራዕድን ብክንደይ ምንብድባድን እዩ ማለት እዩ። ኣብ ሓድሽ ኪዳን ግን ናይ ጸጋ ግዜ፣ ናይ ጸጋ ዘመን እዩ። ኣገልገልቲ ኣምላኽ ከኣልቲ ገበረና እውን ይብለና። ንሕና መዓየይቲ ኣምላኽ ኢና ይብለና ማለት እዩ። ምናልባት ምስቲ ክስታይ ከይከይድ፣ ምስቲ ግዜ ክኸይድ ምእንቲ ቀዳማይ ጴጥሮስ 2:9 እንታይ ይብል? ንስኻትኩም ሲ ደግነት ካብቲ ጸልማት ናብቲ ዘገርም ብርሃኑ ዝጸዋዓኩም ሕሩይ ወለዶ፣ ሕሩይ ወለዶ ኣምላኽ ናይ መንግስቲ ካህናት ኢኹም ኢሉ ማለት እዩ። ናይ የነይቲ መንግስቲ? ነታ ናይ ሰማያዊት መንግስቲ ወይ ድማ ነታ ዘላ መንግስቲ። ናይ ብዙሕ ካህናት ክትከውን ትኽእል ኢኻ። ናይ እቲ ንጉስ ካህናት ኢኹም ወይ ድማ ሮያል ፕሪስት ብሎ ማለት እዩ። ኩላትና ካህናት ኢና። እስከ ንነብስና ኣነስ ካህን እየ፣ ኣገልጋሊ እየ ንበላ። ኣምላኽ ይመስገን። ክህነት ንውሑዳት ሰባት ዝተገድፈ ኣይኮነን። ክህነት ንውሑዳት ወይ ድማ ነቶም ዝተሓረዩ ኣይኮነን፣ ወይ እውን ነቲኦም ብፍሉይ ጀነሬሽን ዝተጸውዑ ኣይኮነን ማለት እዩ። ኣብ ሓድሽ ኪዳን ክትውለድን ካህን ክትከውንን ሓደ እዩ። ዕጣን ንኽትዓጥን፣ ንኣምላኽ ከተገልግል ኩላትና ዝተጸዋዕና ኢና። እዚ ድማ እንታይ እዩ? ዕጫ እዩ በጺሕና። It's a privilege። ከም ቀሊል ጌርና ክንሪኦ ንኽእል፣ ግን ምስ ናይ ብሉይ ምስ ነተሓሕዞ እዚ ዓብዪ ተውህቦ እዩ። ንነፍሲ ወከፍና ዝተዋህበና ዓብዪ ተውህቦ እዩ። ስለዚ እዚ ኣገልግሎት እዚ እንሆ ሜዳ እንሆ ፈረስ ድዮም ዝብሉ? ጎይታ ኣቐሚጥልና እዩ ማለት፣ እቲ ዕዮስ ብዙሕ ኢልዎ ማለት እዩ። ኣብ መወዳእታ ክንዲ ምንታይ ጎይና ድማ ክንሕተት ኢና። ብቃል ኣምላኽ መሰረት ክንሪኦ ኢና ማለት እዩ። ክንዲ ምንታይ ጎይና፣ እቲ ጉያ ይወዲእ ትብል ኣላ፣ ድሓር ግዜ ተረኺብና ክንሪኣ ኢና። ሎም ኩሉ ንሪኣ ኢና እታ ጉያ ይወዲእ። ሕጂ ናይ ብሓቂ ጎይና ዲና? ሪትለስ ዲና ጌርና? ባለህበት ሂድ ዲና ጌርና? ኣብታ መወዳእታስ እንታይ ክትህሉ እያ ማለት እዩ? ክሕቶ ክትህሉ እያ ማለት እዩ። ምናልባት ከምዚ ብዙሕ ሲሪየስ ክኸውን ኣይደልን እየ። ብበትሪ ዶ ክመፀኩም ኢሉ ዋላ ብፍቕሪ ክመፅእ እየ ዝደሊ ኣነ ማለት እዩ። ግን እቲ ሓቂ ድማ ከምኡ ስለ ዝኾነ ነቲ ሓቂ ክንገድፎ እውን ስለ ዘይብልና ማለት እዩ። ንነብስና ቻለንጅ ክንገብራ ስለ ዝግባኣና ማለት እዩ። ቀዳማይ ቆሮንጦስ ክንከይድ ኢና እሞ ሽዑ ክንርኢ ኢና ማለት እዩ። ምናልባት ቅድሚ ናብኣ ምኻደይ እታ ቀደም ዝኾነ ሰብ እንዳውፅአ ወይ እንዳውፃእኹዋ ከለኹ ቀዳማይ ቆሮንጦስ ኣብታ ዓፅፊ ትብልሲ መጀመርያስ እቲ ናብ ኣምላኽ ክመጽእ ዝደሊ ይብል ምሽ? ዕብራውያን 10 ኣምላኽ ከም ዘሎን ነቶም ዘፍቅርዎ ዝደልይዎ ድማ ዓስቢ ከም ዝህቦምን ነዚ መጀመርያ እንታይ ክገብር ክፈልጥ ኣለዎ ኢሉ። እታ መጀመርያ ናብ ኣምላኽ ክንመጽእ ከለና ዓስቢ ከም ዘለና ፈሊጥና ማለት እዩ። ከምዚ ዓይና ዓይና ጎይና ጎይና ኖ ትበሃለሉ ነገር ኣይኮነን። ኣብ ዓድና ስታይ ዝበሃል ምስላ ኣሎ። ካብ ገለሲ፣ ኖ፣ መብለይ ክዳንካ ዝበሃል ኣሎ። ምናልባት ወዲ ጓልካ እዎ ክብላ ስለ ዘይደለኹ እየ። ኤኒወይ፣ ቀደም ዓባየይ ክሕርቃ ከለኹ እንታይ ትብለኒ? ወዲ ጓልካ ስታይ ትብለካ ትብለኒ ማለት እዩ። መብለይ ቲኔጀር ከለኹ ምስ ኣነ ዝተወሰነ ግዜ ተቐሚጠ ነይረ ማለት እዩ። ናይ ጀነሬሽን ጋፕ ነይርና፣ ናይ ኣተዓባብያ ነዝዓበኹሉ። ኤኒወይ፣ ልክዕ እቲ ናጽነት ኮይኑስ ናብ ኣስመራ ምስ መጻና ማለት እዩ። ሕጂ ብዙሕ ይሕርቃ እሞ ሽዑ ኣቦታት መሲሎሞ እዮም። ካብ ወዲ ጓልካሲ ኣነ ሕጂ ኣይትርዳእንን እያ ነይራ። እንታይ እያ? እዛ ወዲ ጓልካሲ መብለይ ክዳንካስ እንታይ እያ? ወዲ ጓልሲ እንታይ ስለ ዘለዎ ስጋብ ደሓር ጎቢስካ እቲ ባህሊ ገለ ትፈልጥ ማለት እዩ። ወዲ ጓልካሲ መብለይ ክዳንካ ቀጻለስ ትብለኒ እታ ክስታይ ግን ይሕዛ እየ። ደሓር ግን ምስ ተረዳእኒ ምናልባት ገሌኹም እውን ከም ምስላ ጥራሕ ትፈልጥዋ ተነይርኩም ሕጂ ምስዛ ቃል ኣምላኽ ስለ ንገልጻ ማለት እዩ። ምክንያቱ ጓል ተመርዕያ እንዳ ሰብኣያ እያ ትኸይድ። ሕጂ ምስ ሓረሰት ወይ ገለ መሊኣ ናብቲ ገዛ ትመጽእ ማለት እዩ። ኣዲኣ ድማ ተተዓብያ ማለት እዩ። ኣብ መወዳእታ ግን እቲ ወዲ ንንዳ ኣቡኡ እዩ ምስ ኣረጉ ድዮም ዋላ ገለ ድዮም ዝሕግዝሲ እንዳ ኣቡኡ እዩ። ምክንያቱስ መጸዊዒኡ ድዩ ገሊኡ ድዩ ኩሉስ በቲ እንዳ ኣቦ ስለ ዝኾነ ማለት እዩ። ወይ ድማ እቲ ፓተርናል ክስታይ ስለ ንጥቀም ማለት እዩ፣ እቲ ናትና ማለት እዩ። ሰበይቲ እያ ናብ ካልእ ትኸይድ ማለት እዩ። ሕጂ ወዲ ወዳ ተኾይኑ ኣትሊስት ኣብቲ ዓዲ ኣሎ ኣብ ዝኾነ እዋንሲ ኣብ መወዳእታ ክሕግዝ ድዩ ከብል ወይ ድማ መብዛሕትኡ እቲ ናይ ዓድና ትፈልጦ ኢኹም፣ እቲ መንግስቲ ኣይኮነን ኬር ዝገብረልካ ማለት እዩ፣ ፋሚሊ እዩ ኬር ዝገብረልካ። ሕጂ እዚ ኩሉ ኣብሊዕኻ ኣስቲኻ ገለ ኣቢልካ ኤኒወይ ንኻልኦት እዮም ክሕግዝ እምበር ንዓኻስ ብዙሕ ክስታይ ኣይገብረልካን እዩ። We don't know the same thing ኣብዚ እውን ያው እቲ ፍቕሪ እምበር እቲ ደቅኻ ትገብር ስለ መወዳእታ ዓስቢ ደሊኻ ኣይኮንካን። ኤኒወይ ብዝኾነ ግን ንኣምላኽ እታ ንገብራ ነገር ንነፍሲ ወከፍሲ ካውንት ድያ ወይ እውን ሎሚ ብዙሓት ተገልግሉ ኣለኹም፣ ጎይታ ባረኽኩም። ብዙሓት ብጸሎት ብዝረአ ብዘይረአ ብመዝሙር ብምጽራይ ብገለ ብኩሉ ማለት እዩ። ኖት ነሰሰርሊ ኣብዚ ጥራሕ ከይኮነስ ካብ ዝወፅኣ እውን ማለት እዩ። ኣምላኽ ዝፈልጦ ማለት እዩ። ዓስብኹም ድማ ካብ ጎይታ እዩ ማለት እዩ። ቀጽልዎ እየ ዝብል ማለት እዩ። ምናልባት ግን ብዝተፈላለየ ምኽንያት ድማ ዘይነገልግል እንተሊና ሎሚ ሆፕፉሊ ቃል ኣምላኽ ይዛረበና ስለ ዘሎ ክንሓስበሉ ንኽእል ማለት እዩ። ካባይ ጀሚርካ ማለት እዩ። ሕራይ፣ ቀዳማይ ቆሮንጦስ 3 እታ ትበዝሕ ክስታይና ብኣ ኢና እንዳረኣናያ ክንከይድ። ካብ 9 ስጋብ 15 እንድያ በብክስታያ እንዳመቓቐልክዋ ክኸይድ። ሕራይ፣ እሳ ተንቢብካለይ ሽዑ በብተን ቃላት። ሃሌሉያ። ንሕና መዓይቲ ኣምላኽ ኢና እሞ ንስኻትኩም ግራት ኣምላኽ፣ ህንጻ ኣምላኽ ኢኹም። ብዘይ እቲ ስሩት መሰረት ንሱ ኸኣ የሱስ ክርስቶስ ካልእ መሰረት ሓደ እኳ ክስርት ዝኽእል የልቦን እሞ ኣነ ከምቲ ሕያዋይ ከምቲ ተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ሰረትኩ፣ ሓደ ካልእ ከኣ ኣብ ልዕሊ ይሃንጽ። ነፍሲ ወከፍ ከመይ ገይሩ ከም ዝሃንጽ ይጠንቀቕ። ሓደ እኳ ኣብ ልዕሊ እዛ መሰረት እዚኣ ብወርቂ፣ ብብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ፣ እታ መዓልቲ እቲኣ ብሓዊ ክትገሃድ እያ እሞ ክትቅላዕ እያ፣ ክትቆልዖ እያ። ግብሪ ነፍሲ ወከፍ ክገሃድ እዩ። ንግብሪ ነፍሲ ወከፍ ከኣ ከመይ ምዃኑ እቲ ሓዊ ክፍትኖ እዩ። ሓራይ፣ ጎይታ ባረኽካ። ሕልፍ ሕልፍ እንዳበልኩ ክኸይድ እየ ምስቲ ክስታይ። ቁጽሪ 9፣ ንሕናስ መታዓይቲ ኣምላኽ ኢና እሞ ንስኻትኩም ድማ ግራት ኣምላኽ ኢኹም ኢሉ። ንስኻትኩም ድማ ህንጻ ኣምላኽ ኢኹም ኢሉ ማለት እዩ። ኣምላኽ እንታይ ኣለዎ ማለት እዩ? እዚ ግራት ኣለዎ፣ ህንጻ ድማ ኣለዎ ማለት እዩ። ግራት ዝኹስኮስ፣ ዝሕረስ፣ ዝዝራእ፣ ዝዕጸድ፣ ዝህነጽ ህንጻ ድማ ንስኻትኩም ወይ ድማ እታ ቤቱ ማለት እዩ። ኣብኣ ድማ ነናትና ሓደ ሰብ ኣይኮነን ዝሃንጻ። ምናልባት ኣብቲ ናይ ዓድና ግራት እሱን ሓደ ኣይኮነን። ኣብ ምኹስኳስ ድዩ ኣብ ክስታይ ምእራይ ድዩ ገለመለ ይተሓጋገዙ እዮም ማለት እዩ። ግን እቲ ዕዮ ብዙሕ ምዃኑ ወይ ድማ እቲ ህንጻ ዝህነጽ ዓብዪ ምዃኑ የርእየና። ኣብ 10 ሽዑ፣ እዛ ህንጻ እዚኣ ድማ ኢሉ ሰራቲያ ክርስቶስ እዩ፣ ወይ ድማ ደሓን ከም ዘላታ ከንብባ ምእንቲ ክስታይ ከይገብራ፣ ከይውስኸላ፣ ከየጉድለላ። ብዘይ እቲ ስሩት መሰረት፣ ንሱ ኸኣ የሱስ ክርስቶስ፣ ካልእ መሰረት ሓደ እኳ ክስርት ዝኽእል የልቦን እሞ፣ ኣነ ከምቲ እተዋህበኒ ጸጋ ኣምላኽ ብልሕተኛ ሃናጺ ኮይነ ነቲ መሰረት ሰረትኩ ወይ ድማ ሃነጽኩ። ኣብቲ ካልእ ሃነጽኩ ስለ ዝብል ወይ ድማ እቲ መሰረት ኦልሬዲ ክርስቶስ ተኾይኑ፣ we have to make sure እዛ ህንጻ እዚኣ ብመን ዝተሰረተት እያ? ብክርስቶስ ዝተሰረተት እያ። ብሰብ ዝተመስረተት ኣይኮነትን። ገሊኡ ሰብ ዋላ ብፍላጥ ብዘይፍላጥ፣ ኦኬ፣ ቸርች መስሪተ ወይ ክምስርት ክብል ይኽእል እዩ፣ ግን እታ መሰረት ናይ ክርስቶስ እያ ማለት እዩ። ኦልሬዲ ዝተመስረተት እያ ማለት እዩ። ኣካሉ እያ፣ ዘቆመ እያ። ኣብኣ ድማ ናትና ሮል፣ ምኽንያቱ ቅድሚኡ እንተ ደኣ ኸድና ርኢና፣ ኣነ ናይ ኣጵሎስ እየ፣ ኣነ ናይ ጳውሎስ እየ ኢሎም ንሓድሕዶም ክበኣሱ ከለውን፣ ሽዑ ጳውሎስ መን እዩ፣ ኣጵሎስ መን እዩ? እቲ ተኻለስ ክርስቶስ ደይኮነን ኢሉ ማለት እዩ። ንሕናስ ዓየይቲ ደይኮናን ይብል፣ እንተ ደኣ ቅድሚኡ ርኢናዮ እቲ ባክግራውንድ ማለት እዩ። ደሓር ኣብዚ እንታይ ኢሉ? ኣነ ከም ብልሓተኛ ሃናጺ ኮይነ ሃነጽኩ ይብል ማለት እዩ። ብልሓተኛ ሃናጺ፣ ዋይዝ፣ ምናልባት ኣብዚ ቁሩብ ክዛረብ እየ ማለት እዩ። እንታይ እዩ እቲ መሰረት ኦልሬዲ ቆይሙ እዩ። ናትና ሮል ግን ብልሓተኛ ኾንካ ብጥበብ ማለት እዩ። ብታይም ድዩ፣ ብሌበር ድዩ፣ ብገንዘብ ድዩ፣ ብቓል ድዩ፣ በቲ ዘሎ ዝተዋሃበካ ጸጋ፣ በቲ ዝተዋሃበኒ ጸጋ ድማ ኢሉ ኣብ እታ ቃል ባዕላ፣ በቲ ዝተዋሃበኒ ጸጋ ይሃንጽ ኢሉ ማለት እዩ። ኣብዚ ብዙሕ ክንርኢ ንኽእል ማለት እዩ። ንኣብነት ናይ ነህምያ ክንርኢ ንኽእል። ኣብ ነህምያ 4 ኬንና እንተርኢና ብምልእታታ መጽሓፍ ብዛዕባ ምህናጽ ቤት ኣምላኽ እያ ትዛረብ ማለት እዩ። እታ ፈሪሳ ዝነበረት ቤት ኣምላኽ ግን ብፍሉይ ምናልባት ኣብዚ ንሪኦ ብዛዕባ ሰንባላጥን ጦብያን ወይ ድማ ጦብያን ሰንባላጥን ኣብኡ ክቃወምዎ ከለዉ ንርኢ ማለት እዩ። እዚ ትሃንጾ ዘለኻ ወይ ትሃንጽዎ ዘለኹም ሲ ማንቲለ ተዘሊላቶስ እንታይ ክትከውን እያ ኢሎም? ክፈርስ እዩ። ብዙሕ ዲስካሬጅ ዝገብረካ ሰብ ክትረክብ ትኽእል ኢኻ። ብዙሕ እቲ ንጎይታ ብምዕያይካ ድዩ ንጎይታ ብምባል ታይምካ ብምሃብካ ብዙሕ ዝቃወመካ ክትረክብ ኢኻ ማለት እዩ። It's definite ወይ ድማ ዝውጥጠካ ማለት እዩ። ፊት ንፊት ዘጋጥመካ ሓልዮት ሓዳር ካልእ ካልእ ማለት እዩ። ምኽንያቱ ሰይጣን ስቕ ክብል ኣይክእልን እዩ። መንግስቲ ኣምላኽ ተስፍሕ ተሊኻ ወይ ድማ ኣብቲ መንግስቲ ትሃንጽ ተሊኻ ዘፍርስ ነገር ናይ ጦብያን ሰንባላጥን ክንርኢ ንኽእል ማለት እዩ። ምስቲ ግዜና ታይም ስለ ዘይብልና እየ ክስታይ ዝገብር ማለት እዩ። ብተወሳኺ ዝዓበየ ናተይ ፌቨራይት ካራክተር ኖህ እዩ ማለት እዩ። ብጀካ እቲ ሰትዩ ገለመለ ዝገበሮ ገዲፍካ ማለት እዩ። ግን ስለምንታይ ናትካ ፌቨራይት ካራክተር ኮይኑ ተልኩምኒ፣ ሰብሲ 120 ዓመት ክቕጥቅጥ ዶ ይነብር? ቀሊል ኣይኮነን። ለይትን መዓልትን ኣምላኽ ነታ መርከብ ስርሓያ ኢሉ ዓቐናን ገለመሊኣን ገለን ኩሉ ምስ ሃቦ በይኑ ማለት እዩ። ምናልባት ንምንታይ 120 ዓመት ወሲዳ ተልና ምስቲ ምዕባያ ምስቲ በይኑ ምዃኑን ማለት እዩ። እዚ ኩሉ ህዝቢ ድማ እንታይ ይገብሮ ነይሩ? የላግጸሉ ነይሩ ማለት እዩ። ምናልባት ንኣምላኽ ዘገልግል ሰብ ሕጂ ከይረአ ይኽእል እዩ። ሽዑ ሽዑ እቲ ኢፌክት ከይትሪኦ ትኽእል ኢኻ። ኖህ ግን ዕንጨይቲ ይጸርብ፣ ጎቲቱ የምጽእ፣ ማርቴሎ ገይሩ ይቕጥቅጥ፣ ገለ ዝተረፈ ክስታይ የምጽእ። እዚ ሰብ እዚ ብዙሕ ሰብ ኣም ሹር ገሊኡ ሰብ እዚ ሜንታል እዮም ክብልዎ መጀመርያ ክዛረቡ እዮም። ሰሙን ክልተ ሰሙን ምስ ተዛረብዎ ምስማዕ ኣብዎም። ማይ የለ፣ ንፋስ የለ፣ ባሕሪ የለ፣ ገለ የለሲ መርከብ ዝበሃል እንታይ ዓይነት ሰብ እዩ እዚ? ዓመታት እንዳወሰደ ዓመታት እንዳወሰደ ክላ ግደፍዎ እዚስ እንታይ ሜንታል ሄልዝ ፕሮብለም ኣለዎ። ከምዚ ሕጂ ተዝኾነ ኣብ ዓዲ እንግሊዝ ኣብ ካልእ መእተዎ ነይሮም ማለት እዩ። ኣብቲ ሽዑ ስለ ዘይነበረ እዩ እምበር ከምኡታት ሒዞምሲ እዚ ሰብኣይ እዚ ሲ ኣምላኽ ተዛሪብኒ ኢሉስ እሞ ድማ ዘመኑ ሙሉእ ውፅእ ክብሉ ክቕጥቅጥ ረኽቦ፣ ገለ ክሓልፉ ክቕጥቅጥ፣ ዘመኑ ሙሉእ ብእምነት ክዓዪ ከሎ ትሪኦ ማለት እዩ። ኣምላኽ ስለ ዝበለ ማለት እዩ። ኣምላኽ ድማ ሕጂ እውን ኢሉ እዩ። መወዳእታስ ከምታ ኤርሚላ ሓውና ከንብበልና ዝጸንሐ፣ ገሊኡ ብወርቂ፣ ገሊኡ ብብሩር፣ ገሊኡ ብክቡር እምኒ፣ ገሊኡ ብሳዕሪ፣ ገሊኡ ድማ ብሓሰር፣ እታ መዓልቲ እቲኣ ክትመጽእ እያ ኢሉ፣ ንኹሉ ክትፍትኖ እያ ኢሉ። ሓዊ ክመጽእ እዩ። በዓል ወርቂ ባዕ ክብል ኢሉ ማለት እዩ። በዓል ብሩር ባዕ ክብል እዩ። ክቡር እምኒ ባዕ ክብል እዩ። ሓሰር መሰር፣ ገፈል መፈል፣ ሸጠጥ ክብላ እየን ማለት እዩ። እቲ ጽቡቕ ነገር ግን ነፍሱስ ብገድሊ ክድሕን ኢሉ። ምኽንያቱ እታ ምድሓን ብክርስቶስ ስለ ዝኾነት ማለት እዩ። ብገድሊ እያ ግን ንሳ ከም ገለ ኢሉ ዓቂብዋ እዩ። ንሳ ከማን ብገድሊ ከም ምድሓን ክድሕን እዩ። ግን እቲ ዕዮኡ ግን ንኣምላኽ ዋላ ሓንቲ ነገር ኣይጸባጸቦን። እዚ ገይረልካ፣ እዚ ኣቢለልካ፣ እዚ ዓየልካ ዝበሃል ሽልማት ክወሃብ ከሎ ኮፍ ኢሉ ኣጨብጫባይ እዩ ክኸውን ማለት እዩ። ኣብ መወዳእታ እንታይ ኣሎ? ኣነ ከምኡ እየ ዝኣምን ማለት እዩ። ኣብ መወዳእታ ዓስቢ ኣሎ፣ ኣኽሊል ድማ ኣሎ ማለት እዩ። ከከምቲ ዝዓየናዮ ኣብ ምድሪ ኣኽሊል ዓወት ዲና ንወሃብ፣ ኣኽሊል ጽድቂ ዲና ንወሃብ፣ ኣኽሊል ዝተፈላለየ ዓይነት ሽልማት ክንወሃብ ኢና፣ ከምቲ ቃል ኣምላኽ ዝብለና ማለት እዩ። ጎይታሲ የቐንየለይ ዝብለሉ እዋንሲ ኣሎ ማለት እዩ። ስለቲ ዝገበርካዮ፣ ስለይ ስለቲ ዝጎየኻዮ፣ ንብዙሓት ናብ ምድሓን ስለ ዘምጻእካ፣ ንብዙሓት ምጽንናዕ ስለ ዝኾንካ፣ ኣብ ቤተይ ብጽሬት ስለ ዘገልገልካ፣ እቲ ንሕና እንዕቆ ምናልባት ኣብ ቅድሚ ኣምላኽ ኣዝዩ ቅቡል እዩ ማለት እዩ። ብጸሎት ጎይታ የሱስ ክርስቶስ ክመጽእ ከሎስ ንመን ተገሊጽሎም? ንኽልተ ሰባት ተገሊጽሎም፣ ትዝክርዎ ትኾንኩም ማለት እዩ። ንስምዖንን ንሃናን ተገሊጽሎም። ቃል ኣምላኽ ደስ ዝብልሲ ኣብቲ መን ዝነበረሉ ይገልጽ እዩ ማለት እዩ። ኣብቲ ሃናን ቀያፋን ይብል። ሃናን ቀያፋን ኣብ ዝነበሩሉ እዋን እዩ ዝብል ማለት እዩ። ኣብ ዝኾነ ወይ ድማ እንተርኢና ማለት እዩ፣ ንዖም ኣይተገለጸሎምን። እሶም እዮም እቶም ዓበይቲ ክቡራት ወይ እውን ኣብቲ ቤተ መቕደስ ኣብ ዓመት ሓንሳብ ዝኣትዉ ዝነበሩ እሶም እዮም። ካብ ክልቲኦም ሓደ እዮም። መን እዮም እኳ ብርግጽ ኣይፈለጥኩን፣ ግን በቲ ናይ ሂስትሪ እቲ ሓደ ከም ሓሙታት ከም ዝነበሩ፣ ግን ክልቲኦም እዮም እቶም ካህናት ወይ ድማ ሊቀ ካህናት ነይሮም ማለት እዩ። በዓል ቀያፋ ሓሊፉ፣ በዓል ሃና ሓሊፉ፣ ወይ ሃናንያ ድዩ? ሃናን ቀያፋን እዚኦም፣ ነዚኦም ሓሊፉ ፈጺሞም ዘይፍለጡ፣ ኣብቲ ክህነት ድዮም ዋላ ገለ እውን ሽሞምሲ ዘየለ፣ ግናኸ ለይትን መዓልትን ብጸሎት ዘገልግሉ ዝነበሩ ነዚኦም ተገሊጽሎም ይብለና ማለት እዩ። ካብታ ካብ ምብጋስ ጀሚሮም ማለት እዩ። ኣብ ሰማይ ድማ ዝዓበየ ዓስቢ ኣለዎም ማለት እዩ። ሕጂ እንታይ እዩ? ኣምላኽ ገፍዓ ኣምላኽ ከም ዘይኮነ ንርኢ ማለት እዩ። ስለዚ ኣብቲ ናይ መርከብ ይቕጥቅጥ ይቕጥቅጥ ከም ዝኾነ ርኢና። እቲ ገመል እንታይ እዩ? ይቕጽል፣ እቲ ከልቢ ድማ ይነብሕ። ብዙሓት እንታይ ክብሉ ይኽእሉ እዮም? እዚ ትገብሮ ዘለኻ፣ እዚ ብዙሕ ነገር ክዛረቡ ይኽእሉ እዮም። እሱ ኣገዳሲ ኣይኮነን ማለት እዩ። ምኽንያቱ እቲ ኣምላኽ ዝበሎ ነገር ስለ ዝፈልጥ ማለት እዩ። ሓደ እኳ ኣብዛ መሰረት ህንጻ ወርቂ፣ ብሩር፣ ክቡር እምኒ፣ ሳዕሪ፣ እቲ ዝበልናዮ ማለት እዩ። እታ መዓልቲ እቲኣ ብሓዊ ክትቀልዖ እያ ኢሉ። ጸሎት ክኸውን ይኽእል፣ ሰባት ምብጻሕ ክኸውን ይኽእል፣ ቃል ሸር ምግባር፣ ምዝማር፣ በልዎ ድሌትኩም ማለት እዩ። ዘሎ ነገር ኣብዚ ዘይተገልጸ በልዎ ማለት እዩ። ደሓር ክቕላዕ ኢሉ ማለት እዩ። ምስዚኣ ትመሳሰል ጥቕሲ ዳንኤል 12:2ን 3ን፣ እዚኣ ኣገዳሲ ስለ ዝኾነት፣ ኩሉ ኣገዳሲ ግን ምስዚኣ ስለ ትኸደልና፣ ኤርሚለ ተንቢብካለይ ኣብዚ ስለ ዘላ ክገልጸ እየ ማለት እዩ። እዎ። 12:2ን 3ን። ካብቶም ኣብ መሬት ምድሪ ደቂሶም ዘለውስ ብዙሓት፣ ገሊኦም ናብ ናይ ዘለኣለም ህይወት፣ ገሊኦም ከኣ ናብ ሕፍረትን ናብ ናይ ዘለኣለም ነውርን ክባረሩ እዮም። ክበራበሩ እዮም። እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ኸኣ ከም ከዋኽብቲ ንዘለኣለም ዓለም ክበርሁ እዮም። ኣሜን። ስለዚ ምብርባር ክኸውን ኢሉ ከምቲ ቃል ኣምላኽ ዝብለና፣ እዚ ምብርባር ምስ ኮነ ገሊኦም ናብ ናይ ዘላለም ህይወት፣ ገሊኦም ናብ ናይ ዘላለም ጥፋት። ግን ድማ ኢሉ እቶም ጠቢባን ኢሉ ማለት እዩ። እቶም ጠቢባን ኣብ ከም ምንጽብራቕ ጠፈር፣ እቶም ንብዙሓት ጽድቂ ዝመርሑ ድማ ከም ከዋኽብቲ ንዘለኣለም እንታይ ክገብሩ እዮም ኢሉ? ከብርሁ እዮም። እቶም ብጥበብ ዝዓበዩ ወይ ብጠቢባን ዝነበሩ ህይወት ጥራሕ ኣይኮኑን። ከም ኣብ ክልተ መቒልዎም ኣሎ። ከም ምንጽብራቕ ጠፈር ኢልዎም። እንደገና ድማ እዚኦም እቶም ጠቢባን ወይ ድማ ሓፈሻዊ ጠቢባን፣ ብፍላይ ድማ ኢሉ እቶም ብዙሓት ንጽድቂ ዝመርሑስ ከም ከዋኽብቲ ንዘለኣለም ከብርሁ እዮም። ንሓንሳብ ጥራሕ ከይኮነስ ንዘለኣለም ምትንሳእ ምስ ኮነ ማለት እዩ። ንዘለኣለም ከብርሁ እዮም ኢሉ ማለት እዩ። እዚ እንታይ የርእየና? ምናልባት ናብ ካልእ ከይከይድ ግን ኣብ 15 ቀዳማይ ቆሮንጦስ ተሪእና ብዛዕባ ትንሳኤ ሙታት ክዛረብ ከሎ ማለት እዩ። ብዛዕባ ናይ ከመይ ገይሮም ይትንስኡ ክገልጸሎም ከሎ ሰማያዊ ቦዲ ንበይኑ እዩ፣ ምድራዊ ቦዲ ንበይኑ እዩ ኢሉ፣ ወይ ድማ ኣካል ንበይኑ እዩ ኢሉ ማለት እዩ። ልክዕ ናይቲ ሓደ ኮኸብ ካብቲ ሓደ ኮኸብ ከም ዝበልጽ፣ ከም ዝፈላለ፣ ከምኡ ክኸውን ኢሉ ማለት እዩ። ምትንሳእ ምስ ኮነ ኩሎም ከዋኽብቲ ክኾኑ ይኽእሉ እዮም፣ ግን ክብሪ ናይቲ ሓደ ካብቲ ክብሪ ሓደ እንታይ ክገብር እዩ? ክፈላለየ ኢሉ ማለት እዩ። ምስዛ ኣብዚኣ ኣቐሚጥዋ ዘሎ ምስኣ ከነተሓሕዛ ንኽእል ኢና ማለት እዩ። ሞር ዲግ ተጌርና ድማ ሞር እንዳፈለጥና ክንከይድ ኢና። ቀዳማይ ዜና መዋእል 29:2፣ ካብ 2 ስጋብ 4 እንተ ደኣ፣ እዚ ብዛዕባ ዳዊት እታ ቤተ መቕደስ ኣምላኽ ክትዕየ ከላ፣ ምስታ ኣብ ላዕሊ ዘላ፣ ምስታ ናይ ወርቂ ዝበልናያ፣ ዳዊት ምናልባት ኣይትስራሕ እዩ ተባሂሉ። ቤተ መቕደስ ኣምላኽ ንስኻስ ክትሰርሕ እንታይ ኣይኮንካን ኢሎ፣ ብቑዕ ኣይኮንካን። ኣብ ሓድሽ ኪዳን ኣጆኹም ከምኡ ዝበሃል የለን። ኣብ ብሉይ ኪዳን እዩ ነይሩ። ኣብ ሓድሽ ኪዳን ንኹላትና እንታይ ጌርና እዩ? ብቑዓት ጌርና እዩ። ኣገልገልቲ ኣምላኽ ጌርና እዩ። ስለዚ እዛ ጥቕሲ እዚኣ ንዓና ኣይትምልከተናን እያ። ኣብ ብሉይ ኪዳን ስጋብ ጎይታ ዝመጽእ ግን ንስኻ ናይ ደም ሰብ ኢኻ እሞ እንታይ ኢልዎ? ኣይትሰርሓለይን ኢኻ፣ ወድኻ እዩ ክሰርሓለይ ኢልዎ ማለት እዩ። ሽዑ ዳዊት ዋላ እኳ እቲ ዝገረመኒ ማለት እዩ፣ ምናልባት ኣነ ተዝኸውን ወይ ካልእ ሰብ ተዝኸውን ኮርዩ ምገደፎ ወይ ድማ ሕራይ ካብ በልካ ኢሉስ፣ ዳዊት ግን እሱ ዋላ ይስራሕ ወርቅታት ይእክብ ነይሩ። ንቤት ኣምላኽሲ ብሩራትሲ ይእክብ ነይሩ። ኦኬ፣ ኣነ ክሰርሕ ክስታይ ግን ነቲ ዝሰርሕ ሰብ ንክድግፍ ኢሉ ወርቅታት ዝኣከቦ ወርቂ ንቤት ኣምላኽ ኢሉ ኣብ ዘመኑ ነይሩ። ብተወሳኺ ድማ እቲ ናቱ ናይ ግሉ ማለት እዩ፣ እሱ ድማ ክህብ ከሎ ንርኢ። ምናልባት ኣንብበልና ረኺብካያ ትኾንካ ማለት እዩ። 29 ካብ 2 ስጋብ 4። ኣነ ኸኣ ብኹሉ ሓይለይን ንቤት ኣምላኸይ ዝኸውን ንናይ ወርቂ ነገር ወርቂ፣ ንናይ ብሩር ነገር ከኣ ብሩር፣ ብናይ ኣስራዚ ነገር ድማ ኣስራዚ፣ ብናይ ሓጺን ነገር ከኣ ሓጺን፣ ንናይ ዕንጨይቲ ነገር እውን ዕንጨይቲ፣ ኣዕናቕ ኣእማን፣ ዝሰናቕር እምንን ጸሊም ዘንጸባርቕ እምንን እተቐርጸ እምንን ኩሉ ዓይነት ክቡር ኣእማንን እምኒ በረድን ኣብዚሐ ኣዳለኹ። ኦኬ፣ ቀጽል። ኣብ ልዕሊ እቲ ነቲ ቅዱስ ቤት ኢለ ዘዳለኽዎ ኩሉ ድማ ነታ ቤት ኣምላኸይ ፈትየ እየ እሞ፣ ናይ ርእሰይ መዝገብ ወርቅን ብሩርን ስለ ዘሎኒ ወሲኸ ንቤት ኣምላኸይ እህብ ኣለኹ። ኣሜን። ከዳሉ ጸኒሑ፣ ዋላ ኣይትስራሕ ተባሂሉ ከሎ፣ ቁጽሪ 6 መሊስካ ከተንብባ ስለ ዝኾንካ ተዳሎ። ብጀካ እዚ ድማ እቲ ናቱ ኣብ ዘመኑ ንግሉ ኢሉ ወይ ድማ ንቤቱ ኢሉ ንደቁ ከመሓላልፎ ምኸኣለ። ብዙሓት እዮም፣ ያው ናይ ዳዊት ደቁ ትፈልጥዎም ኢኹም ማለት እዩ። ብጣዕሚ ብዙሓት እዮም፣ ክመቕሎም ምኸኣለ። ግን ዋላ ንዕኡ ብምሉእስ ንቤት ኣምላኽ ከምዚ ሁሉ ነገር ወደ ጦር ግንባር ይብሉ ነይሮም ቀደም ማለት እዩ። ወይ ድማ ኣምሓርኛ ኣብዚሐልኩም ከይከውን እምበር ለጥምቀት ያልሆነ ቀሚስ ይበጣጠስ ይብሉ ኣምሓሩ ማለት እዩ። እንታይ ማለት እዩ? እቲ ጥምቀት እዮም መብዛሕቱ እቲ ቤስት ክዳኖም ድዩ ገለመለ ንዕኡ ዘይተኸደንካዮ ይበጣጠስ። እዚ ሲ እቲ ቤስት ዝኾነ ሲ ንኻልእ ነገር ክትጽበ የብልካን። በቃ ሕጂ በቃ እቲ ዘሎ ነገር ሲ ንቤት ኣምላኽ ወይ ድማ ነታ ቤተ መቕደስ ክህብ ኢሉ ክህብ ከሎ ንሪኦ። ድሕሪኡ ቁጽሪ 6 ድማ ውርድ ኢልካ እንተንቢብካ እቶም ሓላቑ ድማ ሕረ ዋላ 5ን 6ን። ወርቂ ንዘድሊ ካብ ወርቂ፣ ብሩር ንዘድሊ ድማ ካብ ብሩር፣ እረ ብኢድ ብልሓተኛ ንዝግበር ዘበለ ኩሉ ስራሕ ኸኣ እህብ ኣለኹ። ሎሚ ኢዱ ብፍታው መሊኡ ንእግዚኣብሔር ዝህብ መን ኣሎ? ሽዑ እቶም ሓላቑ ማይ ቤት ኣቦታት፣ ሓላቑ ነገዳት እስራኤልን ሓላቑ ሽሕን ሓላቑ ሚእትን ምስቶም ሓላቑ ሰራሓይ ንጉስን ብፍታው ሃቡ። ኦኬ፣ ይኣኽለካ። ሽዑ ብዚ እንታይ ንርኢ? ቤተ መቕደሰይ ስልማተይ። ዋላ እሱም ክህብ ምስ ጀመረ እቶም ሓላቑ ድማ እንታይ ገይሮም? ኩሎም ዘዝነበሮም ኣብ ውግእ ዘመትዎ ዝነበሩ ድዩ ዘቐመጥዎ ድዩ ክህቡ ጀሚሮም ማለት እዩ። ፕሮባብሊ እዞም ዓምታትና ሃገረይ ስልማተይ ሲ ካብዚ ወሲዶማ ክኾኑ ይኽእሉ እዮም፣ ኣይፈልጥን ማለት እዩ። ግን ካብ ቀደም ከም ዝነበረ ማለት እዩ። ምናልባት ከም ሃገር ከም ዓባይ ስለ ዝርእይዋ ነታ ንሃገር ካብ ወርቅስ ኢትስ ናቲንግ ዓይነት ክኸውን ይኽእል እዩ በቲ ናይ ቀደም ስታንዳርድ እቲ ክስታይ ማለት እዩ። ግን ንቤተ መቕደስ እዩ ክወሃብ ከሎ ንርኢ ማለት እዩ። ምክንያቱ ነቲ ዘቐመጦ ነገር፣ ነቲ ንነዊሕ ግዜ ሓቢእዎ ዝነበረ፣ ምናልባት ኣብ ዓድና ድዩ ኣብ ኩሉ ከም ንፈልጦ ወርቂ ንሕማቕ ግዜ ክኾነካ ተቐምጦ ኢኻ። ኣዴታትና ከምኡ እየን ነይረን፣ ባንክ ኣይነበረን ገለ ኣይነበረን ቀደም ማለት እዩ። ናብ ወርቂ ኢኻ ትቕይሮ። ወርቂ ቅሙጥ ነገርካ እዩ፣ ክቡር ነገርካ እዩ። ኣብ ዘድልየካ ጥራሕ ኢኻ ተውፅኦ ማለት እዩ። ስለዚ እቲ ዘለዎም ነገር ንቤት ኣምላኽ ክህቡ ከለዉ ንርኢ፣ ወይ ድማ መወዳእታ እንታይ ስለ ዘሎ እዩ? ዓስቢ ስለ ዘሎ እዩ። ዳርጋ ቀሪበ እየ ምስ ግዜ። ካልኣይ ጢሞቴዎስ 4:5 ስጋብ 8። ሰናይ ገድሊ ዋላ ክገድፎ ክእል እየ ኣብኡ ከለኹ ድሓን። እቲ ሓሳብ ጥራሕ ክህበኩም እየ። እታ ናይ ጢሞቴዎስ ካብ 2 ስጋብ 18 እውን ከም ሓሳብ ጥራሕ ክህበኩም እየ ማለት እዩ። ካልኣይ ጢሞቴዎስ 4 ካብ 5 ስጋብ 8 እንታይ ኢሉ? ሰናይ ገድሊ ተጋዲለ፣ ጉያይ ወዲኤ፣ እምነተይ ሓልየ፣ ደጊም ንሱ ጻድቕ ፈራዲ በታ መዓልቲ ዝህበኒ ኣኽሊል ጽድቂ እጽበ ኣለኹ ኢሉ ማለት እዩ። ምስንባተይ በጺሑ ኢሉ ቅድሚኡ። ደጊም ኣነ እንታይ ይገብር ኣለኹ? እሰናበት ኣለኹ ኢሉ። ቁሩብ እሞ ማይ ክንሰቲ፣ ሶሪ። ሓራይ፣ ምስንባተይ ቀሪቡ ኢሉ ብመንፈስ ቅዱስ ተመሪሑ እዩ ዝዛረቦ። ዩዥዋሊ ብዙሕ ሰብ ሎሚ the most common ካብ ዝዝክረን ዋላ ቃል ኣምላኽ ቅድሚ ምፍላጠይሲ ቤተ ክርስቲያን ምስ ከድናስ ከምዚ ናይ ሃፍታማት ገለመለ ዝነበሩ እዚ ክስታይ ክንርኢ ንኸይድ ነርና ንኣሽቱ ከለና። እቲ ዝተቐበሩሉ ናይ መቓብር ቦታ ማለት እዩ። ብዙሕ ቅቡል ኣይኮነን፣ ስድራኻ ተሓቢእካ ገለ ኢኻ ትኸይድ፣ ግን ሩጫየን ጨረስኩ ካብቲ ዝዝክረን ማለት እዩ። እታ መብዛሕትኡ ዋላ ሕጂ ኣብዚ ዓዲ እውን ከይደ ኣለኹ ብዝተፈላለየ መንገዲ ማለት እዩ። እታ ጥቕሲ ልምድቲ እያ። I have finished my running and completed my wrestling ገለ መለ እታ ሓንቲ ጥቕሲ ክገማጥሎ ክእል እየ፣ ግን ጉያይ ወዲኤ፣ እምነተይ ሓልየ፣ ሰናይ ገድሊ ተጋዲለ፣ ኣብ ብዙሕ ናይ ቀብርት ትሪኣ ኢኻ ማለት እዩ። ሃዋርያ ጳውሎስ ከምኡ ክብል ከሎ ብመንፈስ ቅዱስ ተመሪሑ ኢልዎ። ናይ ብሓቂ ድማ እቲ ጎይታ ዘቐመጠሉ ነገር እንታይ ገይሩ እዩ? ወዲኡ እዩ። ከም ሃዋርያ ጳውሎስ ገይሩ ንጎይታ ዘገልገለ ሰብ ኣብ ምድሪ ኣሎ ኢለ ኣይሓስብን። ኣብ ሓድሽ ምናልባት ድሕሪ ሃዋርያ ጳውሎስ ክህልዉ ይኽእሉ እዮም፣ ግን ዋላ እቶም 12 ሃዋርያት ነይሮም፣ ድሕሪኦም እዩ መፅዩ። ግን ዝበዝሕ ፅሑፋት ዝፀሓፈ ድዩ ዝበዝሕ ኣብ መንፈሳውነት ዝፀለወ እንተልዩ ሃዋርያ ጳውሎስ እዩ ማለት እዩ፣ ዋላ ብታሪኹን ማለት እዩ። ሕጂ ሃዋርያ ጳውሎስ ከምኡ ክብል ከሎ ናይ ብሓቂ ጎይዩ እዩ። ሰበይቲ ገዲፉ፣ ቆልዑ ገዲፉ፣ ዓዲ ገዲፉ፣ ገለ ገዲፉ፣ መጨረሻ ድማ ህይወቱ ሂቡ ማለት እዩ። ጉያይ ወዲኤ ክብል የምሕረሉ እዩ ወይ ድማ የጸብቐሉ እዩ። ንሕና ምናልባት ጎይታ ጽባሕ ክመጽእ እዩ ተበሃልሲ ኣብቲ ጉያስ ኣበይ ምሃለና? ንነብስና ቻሌንጅ ሲ ክንገብራሲ ባለህበት ዲና ዘለና? እቲ ጉያ ጀሚርና ዲና ዘለና? ኣብ ፍርቂ ዲና ዘለና? ንድሕሪት ዲና ተመሊስና ዘለና? ኣይፈልጥን ማለት እዩ። እታ ግን ተሓንጺጽልና እዩ። ንነብሲ ወከፍና ንጎየሉ እንታይ ገይርልና እዩ ጎይታ? ሓንጺጽልና እዩ። ዘን ብኮንፊደንስ ግን ጉያይ ወዲኤ፣ ሕጂ እንታይ እየ ዝጽበ ዘለኹ? ኣኽሊል ይጽበ ኣለኹ ክንብል እንተኾይንና ክንጎይ ኣለና ዝብል ኣረኣእያ ኣለኒ፣ ወይ ድማ ቃል ኣምላኽ ናተይ ኣረኣእያ ኣይኮነን፣ ሶሪ። እታ ናይ መወዳእታ 2 ካብ 1 ስጋብ 8 ኣይነንብባን ኢና ድሓን። ሰለስተ ነገር ጠቒሱ ኣሎ ማለት እዩ። ብዛዕባ ሓረስታይ ተዛሪቡ ኣሎ፣ ብዛዕባ ተቓላሳይ ተዛሪቡ ኣሎ፣ ብዛዕባ ዓቀይታይ ተዛሪቡ ኣሎ። ንጢሞቴዎስ ክዛረቦ ከሎ ማለት እዩ፣ ከም ንፉዕ ዓቀይታይ ኢልዎ ኣሎ ማለት እዩ። ከምኡውን ተቓላሳይ ከምቲ ግቡእ ገይሩ ክቃለስ ተዛሪብዎ ኣሎ። ከምቲ ሓረስታይ ኢሉ እውን ኣብነት ሂብዎ ኣሎ ማለት እዩ። ሓሪሱ ድዩ ዘሪኡ ዝጽበዮ? ልክዕ ሰለስተ ነገር ተጠቒሰን ማለት እዩ። ምክንያቱ ኣብ መወዳእታ እንታይ ኣሎ? ኣኽሊል ስለ ዘሎ ማለት እዩ፣ ወይ ድማ ዝዝራእ ነገር ስለ ዘሎ። ዓቀይታይ ጥራሕ ክወስዳ እየ ንሕጂ። ሓረስታይ ብዙሕ ምስ ተዛረብና፣ ብፍላይ ምስ እቲ ናይ ዓድና ምኸድና ማለት እዩ። ግን ዓቀይታይ ኢና፣ ኣብ ውግእ ኢና ድማ ዘለና። ንፍቶ ንጽላእ፣ ንደቅስ ኣይንደቅስ፣ ጎይታ ዓቀይታይ ከም ናይ ክርስቶስ ዓቀይታይ ተይልና ሪዝን ኣለዎ። We are in war። እስኹም ስለ ዘይተዋጋእኹም ወይ ኣነ ስለ ዘይተዋጋእኹ ሰላም ኣሎ ማለት ኣይኮነን። ኣብቲ መንፈሳዊ ዓለም እቲ ውግእ ይቕጽል እዩ ዘሎ ማለት እዩ። ንሕና ግን ንዋጋእ ኣለና ዶ? ኖት ነሰሰርሊ ብሽም የሱስ ጥራሕ ኣይኮንካን ኣብ ትዋጋእ። ሓደ እሱ ኣብ ጸሎት ወይ ገለ ማለት እዩ። በቲ ዕዮ እውን ማለት እዩ። ክትሃንጽ ከለኻ በቲ ሓደ ወገን ይፈርስ ኣሎ ወይ ድማ እታ መንግስቲ ትገፍሕ ኣላ ማለት እዩ። ዛትስ ዋይ ሓያላት ሲ ይዛረፍዋ ኣለውን ኢሉ። ኣብዚ ዓቀይታይ ፍቓድ የብሉን። ዓቀይታይ ንነብሱ ዘዳለወ እዩ፣ ንቻለንጅ፣ ንኩሉ ነገር ማለት እዩ። ዓቀይታይ ክሓስብ ከለኹ ናይ ዓድና እየ ዝሓስብ ኣነ። ምክንያቱ መብዛሕትና ወታደር ስለ ዝነበርና፣ እቲ ውትድርናስ እንታይ እዩ ስለ ንፈልጦ ማለት እዩ። ሽዑ ሓሲበ ሓሲበ ሲ ኣነ ዓቀይታይ ኣይኮን፣ ቃል ኣምላኽ ዓቀይታይ ኢኻ ኢሉኒ ኖ ክብል ኣይክእልን እየ። ደሓን ዓቀይታይ እየ፣ ግን ዓቀይታይ ከለኹ ዝኸብለልኩ ዓቀይታይ ኮይኑ ይስምዓኒ። ብኸመይ እዩ ዝኸብለለ ዓቀይታይ? ወይ ድማ ንነብሲ ወከፍና ማለት እዩ። ኣብ ውትድርና ብዙሕ ስለ ንኹብልል እየ ዝዛረብ ዘለኹ ማለት እዩ። ዓቀይታይ ኢኻ፣ ስቲል ኣብቲ ቁፅሪ ኣለኻ፣ ስቲል ኣብቲ መዝገብ ኣለኻ፣ ፐርሰናል ኣለኻ፣ ግን ትኹብልል፣ ትምለስ፣ ትተሓዝ፣ ትዓዪ፣ ሽዑ ትኹብልል፣ ከምኡ ዶ ንኸውን ኢለ ይሓስብ ማለት እዩ። ምክንያቱ ሲ እንተ ደኣ ቀጻሊ ኣብቲ ቦታኻ እንተዘየሊኻ ማለት እዩ። ምክንያቱ ንሕና ብዝበለጸ ስለ ዝርድኣና፣ እቲ ዓቀይታይሲ እንታይ እዩ ስለ ዝርድኣናስ፣ ንነብስናሲ ከመይ ኢና ኮብሊልና ዲና ዘለና ወይ ኣብኡ ከለና ገና ትሬነርስ ብዙሕ ዓይነት እዩ ዘሎ ኣብቲ ናይ ዓቀይታይ ማለት እዩ። ገሊኦም ገና እንታይ ኣብ ምንታይ ኣለዉ ኣብቲ ታዕሊም ዘለዉ ኣለዉ ማለት እዩ። ገሊኦም ድማ ኣድማዕቲ ኣለዉ ማለት እዩ። ምኽንያቱ ኣክቲቭ እንተ ደኣ ተዘይኮይንካ ኣብቲ ዕዮ ብዝተፈላለየ መንገዲ ማለት እዩ። ኦኬ፣ ምናልባት ኣኽቢደ ክኸውን ይኽእል እየ፣ ስጋብ ክንድኡ ዝኸብለልና ክንብል ክኸብድ ይኽእል እዩ። ምናልባት ብኻልእ ከይትትርጉምዎ ማለት እዩ። ምኽንያቱ ብዝተፈላለየ መንገድስ ተገልግሉ ኢኹም ወይ ድማ ነገልግል ኢና ማለት እዩ። ግን ከምቲ ዝድለ ማለት እዩ፣ ከምቲ ዝድለሲ ኣብቲ ዝግባእ ቦታ ዘየለና ክንከውን ንኽእል ኢና ማለት እዩ። ኣብ መወዳእታ ጎይታ ምስ መጸስ እታ ናብታ ክስታይ እየ ክምለስ መሊሰ ብኣ ገይረ ክጥቕልላ እየ ማለት እዩ። እቲ ሓዊ ክግለጽ ከሎ ወይ እቲ ጉያ ምስ ተወደአሲ ብወርቂ ድያ ዝተሃንጸት ሞር ሻይን ክትገብር ወይስ ብብሩር ድያ ወይስ ብገፈል መፈል? Which is ገፈል መፈል ብናተይ እንታይ ኮይና ትስምዓኒ? ንገንዘብ ኢልካ ክትዓይ ትኽእል፣ ንክብረት ርእስኻ ኢልካ። That's why ጎይታ የሱስ ክርስቶስ ሲ እዚኦም ዓስቦም ሲ ድሮ እንታይ ገይሮም እዮም ኢሉ? ወሲዶም እዮም። ስለዚ ክነድድ ከሎ እዚኦም ክሓቱ ኣይክእሉን እዮም። ዕዮ ዓዮ እዮም እኮ ምሽ? ገፈል መፈል ድዮም ዋላ ገለ ኣምፂኦም ክኾኑ ይኽእሉ እዮም። በቲ ሰብ ዝረአሲ ዝተሸፈነ ኮይኑ ኣምፂኦም ክኾኑ ይኽእሉ እዮም። ግን ምስ ተቓጸለ፣ ኦኬ፣ እዚኦም ንጎይታ ከይኮኑ ኣገልጊሎም፣ ንኸብዶም እዮም ገሊኦም ኣገልጊሎም፣ ንኽብሮም እዮም ኣገልጊሎም፣ ወይ ንኻልእ ነገር እዮም ኣገልጊሎም፣ ወይ ከገልግሉ ከለዉ ብዝተፈላለየ ነገር ክኸውን ይኽእል እዩ ማለት እዩ። እታ መዓልቲ ምስ መጸት ግን፣ ኦኬ፣ እዚኦም ንጎይታ ከምዚ ገይረ ክብሉ ኣይክእሉን እዮም። ኦልሬዲ ዓስቦምስ እንታይ ኮይኖም ተወሲዱ ይብለና ማለት እዩ። I hope ንሕና ከምኡ ኣይኮናን ወይ ከምኡ ክንከውን ኣይተጸዋዕናን ማለት እዩ። ግን እቲ ወርቂ ተሓመቕና ኣብ ብሩር ክንርከብ፣ ብሩር ተሓመቕና ኣብ ክቡር እምኒ ክንርከብ ግን ጎይታ ይደልየና ማለት እዩ። ጎይታ ባረኽኩም። ሻሎም ሓውና ጸልየልና እሞ ክንውድእ ኢና።